سلام نعاهم يهون زخبركم تخاتلتنا يزامدر كمي تغنيو حجون كم تزحالف اوان مستخال نمتن نعاهم كتاكم يخيل يزبلكو نغاري حيزلكم متيزر لهو قدمنا منايلو مار استمتاويكن ابز حلف مدبي حيزلكم زمتصاخو نحمام كليت كقالعنا كاب زخيلو شمونت عينتات مغبر ኢና نيرنا بزح طقمون رخيبكم لي لي زحسب كنا حدا سبات بكي كاسترداكم نغار نيرو كابتوم استقسكم شمونت عينتات مغبي ገሊኦም በአን ዝውሰዱ ኾኑ ሆለው ገሊኦም ድማ ጭራሽ ከነወግዶም ዘለና ስለዚ ጉዳይ ጥዕናና ሓሳብ ዝኾነ ብዙሕ ምስተባሃልካ ሓተናይ ማለት እዩ ንሎሚ ቀሪበልኩም ዘለኹም በአር ንሕማም ርእሲ በቀሊሉ ኣብ ገዛና ክንረኽቦም ካብ ንኽእል ነገራት ከመይ ጌርና ክንፍውሶ ከም ንኽእል ዘርኢ ክኸውን ተገዲስኩም ክትከታተሉን ድማ ብኽብሪ ዕድመኩም ሕማም ርእሲ ከም ኩናት ዝዋጋእ ናይ ሕማም ስምዒት እዩ ብዙሓት ሰባት ብተደጋጋሚ ሕማም ርእሲ ከጋጥሞም ይኽእል እዩ ኣብ ኩሉ ክለ ዕድመ ዘለዉ ሰባት ናይ ዝሽግር ተጠቃዕቲ ክኾኑ ሆለው እዚ ሕማም ርእሲ እዚ ልዑል ናይ ቃንዛ ስምዒት ስለ ዝፈጥር ናይ መዓልታዊ ስርሖምን መደበኛ ናይ ህይወት ንጥፈታቶምን ከከናውኑ ክሽገሩ ይረኣዩ እዮም ናይ ሕክምና ሞያውያን ከም ዝብልዎ እንተኾይኑ ገለ ካብዞም መበገሲ ነጥብታት ከም ጭንቀት ዲፕሬሽን ኣኹል ዕረፍቲ ዘይምርካብ ሳይነስ ማይግሬን ሕፅረት ድቃስን ውፅኣትን ካብቶም ቀንዲ ተጠቀስቲ እዮም ብዙሓት ሰባት እምበኣር ሕማም ርእሲ ኣብ ዘጋጥሞም ጊዜ ዝተፈላለየ መድሃኒታትን ከኒናታትን ካብቲ ቀዳማይ መዐገሲ ሕማሞም ክገብርዎ ይረኣዩ እዮም ይኹን ደኣ እምበር ሕማም ርእሲ ድንገት ከጻድፈና ወይ እውን ክወግኣና ከሎ ኣብ መንበሪ ገዛና በቐሊሉ ክንገብሮም ምንኽእል ፈውሲ ክኾኑና ዝኽእሉ ነገራት ኣለዉ እዞም ናይ ሕማም ርእሲ ረድኢታት እስከ ብሕማም ርእሲ ዝናወፅ ዓርከ መሓዛት ኣለኩም ከይበቐኩም ኣካፍልዎም ኣብ ዝርዝር ምስ ንኣቱ እምበኣር ቀዳማይ በረድ እዩ ቃንዛ ኣብ ዝብርትዓሉ ጊዜ ኣብዚ ሕልማይ ዝተኣልከ ሽጎማኖ ወይ ከዓ በረድ ኣብ ርእስኹም ኣብ ተቐምጥሉ ጊዜ እቲ ቃንዛ ብቕልጡፍ ምቕናስ ይጅምር ማለት እዩ ብፍላይ ብሳይንስ ወይ እውን ብጭንቀት ምክንያት ዘጋጥም ሕማም ርእሲ ፍቱን መድሃኒት ክኸውን ከሎ እቲ ሕማም ክሳብ ዝገድፈና ኣብ ናይ 10 ደቂቕ ፍልሊ እዚ ዓይነት ጥበብ ምጥቃም ዝሓሸ ኣማራፂ እዩ ክኸውን ካልኣይ ማይ እዩ መበገሲ ናይቲ ሕማም ምናልባት ውፅኣት ምስ ዝኸውን ብዙሕ ማይ ምስታይ ካብቲ ቃንዛ ብቐሊሉ ከናግፈና ይኽእል እዩ ኣብዚ ጊዜ እዚ ምናልባት ከም በዓል ኣልኮል መሳሊ ምዕግ ከብለይ ማለት ኦሬዲ ኣብ ርእስኹም ተጀሚሩ ዘሎ ናይ ተኽሲ ልውውጥ ናብ ዲቕ ዝበለ ኩናት ተሰጋጊርኩሞ ማለት እዩ ስለዚ እዞም ፀዋጋት መስተታት ክሳብ ዝሕሸና ገጽ ተኸልኣናዮ ይከሓይሽ ሳልሳይ ለሚን እዩ ለሚን ንብዙሕ ነገር ክትረዳእና ትኽእል መጻጽን ጽብቕትን ፍረ እኳ እንተኾነት ሎሚ ግን ንሃንደበታዊ ጉዳይ ኣይኮነን ካብ ገዛና ካብ ዕዳጋ ሽታኣ ንስእነሉ ደረጃ ኢና በፂሕና ዘለና ለሚን ንሰውነትና ንምዝናይ ኣብ ውሽጥና ንዝርከብ ኣልካላይን ዝተባህለ ኣሲድ ንምምጥጣንን ዓቕምን ብቕዓትን ኣለዎ በዚ ምኽንያት እምበኣር ሕማም ርእሲ ኣብ ዝስማዓና ጊዜ ለሚን ምስ ንወስደሉ ካብቲ ዝወግኣና ቃንዛ ብቐሊሉ ነፃ ክንወፅእ ንኽእል ኢና ማለት እዩ ብተወሳኺ ነቲ ለሚን ኣብ ማይ ፅሩይ ፆሚቕና ምስታይ ከምኡውን ቆራሪፅና ኣብ ግንባርና ብምድራስ ካብቶም ካብ ለሚን ዝርከቡ ናይ ፈውሲ ረድኤት እዮም ራብዓይ ማይ ውዒ ብጭንቀት ምኽንያት ዝመፅእ ሕማም ርእሲ ምስ ዘጋጥመና ኣብ ማይ ውዒ ዝተኣልከ ሽጎማኖ ኣብ መታልሖና ብምቕማጥ ዓብዪ ብልሓት እዩ ክኸውን ብፍላይ እቲ ሙቐት ነቶም ኣብ ክሳድና ዝርከቡ ሰራውር ስለ ዘዛንዮም ብቕልጡፍ ምስ ርእስና ዘለዎ ኔትወርክ ብምቑራፅ ነቲ ሕማም ብቕልጡፍ ከም ዝጠፍእ ይገብሮ ማለት እዩ ሓምሻይ ጅንጅብል እዩ ኣብ መዓልቲ እንተወሓደ 3 ጊዜ ብጅንጅብል ዝተቐመመ ሻሂ ምስ ንሰቲ ናይ ርእስና ግዛኣት ካብ ሰራዊት ሕማም ርእሲ ብቐሊሉ ንኽናገፍ ይሕግዞ እዩ ብጅንጅብል ዓቢዳ ዝተፈለሐት ሻሂ ኣብ ንሰትየሉ ጊዜ ደም ሰራውርና ከም ቆልዓ እንዳዘለሉ መደበኛ ስርሖም ስለ ዘከናውኑ እቲ ዝተሓበአ ሕማም ርእሲ እንዳጓየዩ ከም ዝወፅእ ይገብርዎ ማለት እዩ ስለዚ እዞም ኣብ ላዕሊ ዝጠቐስክዎም 5 ብቐሊሉ ኣብ ገዛና ክንረኽቦም እንኽእል ነገራት ሕማም ርእሲ ኣብ ዘጋጥመና ጊዜ ፋርማሲ ዶ ሓኪም ዶ ከይበልና ብቐሊሉ ካብ ሕማምና ክንፍወሰሎም እንኽእል ነገራት እዮም ማለት እዩ ካብ ናይ ሎሚ መደበይ ብዙሕ ጥቕሚ ረኺብኩም ክትኮኑ ተስፋ እንዳገበርኩ ጠቓሚ እዩ ትብሎ ርእይቶ ይኹን ነቐፌታ ካብ መሃባይ ትቆጠቡ ኣብ ዝመጽእ ብኻልእ ኣርእስቲ ብኻልእ መደብ ክሳብ ንራኸብ ሰሰናዩ ሄርሞን ክብሮም ካብ ስታር ኢንተርቴይንመንት ሳብስክራይብ ኤን ላይክ ምግባር ኣይትረስዑ ቻው